سلام زخبركم تخاتلتنا قميصنكم امباركس نايز ساعه الزينه حيزلكم مصيلخو مجمرتا جن رئيس الزينه محبراو اغلغلوت ابزو باغاش بركا محبر ቀይሕ መስቀል ኢትዮጵያ መኪና ኣብ ክልል ኣምሓራ ብዝርከቡ ዕጡቃት ከም ዝተወስደቶ ገሊጹ ኣርመናውያን ተቃለስቲ ብሓይሊ ኢዶም ሂቦም ዝብሉ ዜናታት ሒዝና መጽናኩም ኣለና ሰናይ ምክትታል ኣብ ዝሓለፈ ሰሙን ኣብ ኤርትራን ፕሮፋይል ሓፈሻዊ ትሕዝቶ ማሕበራዊ ኣገልግሎት ኣብ ዞባ ጋሽ ባርካ ዝድህስስ ብሉጽ ጽሑፍ ቀሪቡ እቲ በሚልካ ተኽሎም ዝተጻሕፈ ጽሑፍ መሳጥን ጽቡቕ ጽሑፍን ጥራይ ዘይኮነ ዘብርህ ብዝርዝር ዝመልአ መሃሪ ኣብ መወዳእታ ድማ ኣብ ሓንቲ ካብተን ኣዝየን ውቁባት ዞባታት ኤርትራ ኣገዳሲ ብርሃን ዘብርህ ነይሩ ብዘይካዚ ግን እቲ ጽሑፍ ብዛዕባ ተወፋይነት ኤርትራን ማሕበራዊ ፍትሒ ብዘቕረቦ ምሳሌ ዘይተኣደነ ትርጉምን ዋጋን ነይርዎ ፍትሒ ማእከላይ ዓንዲ ህንፀት ሃገርን ልምዓትን እዩ ኣብ ተመሳሳሊ እዋን ንነዊሕ እዋን ጸንሕ መስርሕን ንበይኑ ዝሰርሕ ዕላማን ዝውክል ማሕበራዊ ፍትሒ ብቐንዱ ምስ ኣምር ፍትሓውነት ዝተኣሳሰር እዩ ኣብ ኤርትራ ማሕበራዊ ፍትሕን ህንፀት ሃገርን ምዕባለን ማእከላይ مريح أمرن ملهغنيم هاجراو تشارتر إرترا معرة مكفال هابتي أجلجلوتاتن عدلاتن كم ونتم أزيوم دخاتات زخون كفالات حبرة سب ولي أغلب بخوهاهم يزوج أبز حلفة سلسة عصرتات عمتات إرترا سفيح بوليسيتات حانتسان استفل على حقة ومسارحتات بمقبال نفولي دليتات نايتهم تقلعت بجلتات كم دخاتات دك أنستيو هتسانات سنكولان زنبور سبات زلاقي نمملسن نجسجس من كسقاسن سحجزوم استفل على حقة ومسارحتات أصدقاء زوم أجدستي متتوات أوشتي ብዙሕ ብሄራትን ሕብረ ባህላዊ ሕብረተሰብ ኤርትራ ሰላምን ሓድነትን ኣብ ምኽስካስ ወሳኒ ተራይ ጻወት ኣለው ፍልልያት ንምቅላልን ኩሎም ዜጋታት ክብለጽሉ ሓቀኛ ዕድል ዝረኽብሉ ማዕረ መጻወት ሜዳ ንምፍጣርን ዝዓለመ ከምኡን ነፍሲ ወከፍ ውልቀሰብ ሓይሊ ክረክብን ፍረናይቲ ንኩሉ ዝሓቅፍ ማሕበረሰብ ቁጠባዊ ዕብየትን ማሕበራዊ ምዕባለን ከስተማቕር ድማ ይኽእሎም ነጸብራቕ ማሕበራዊ ፍትሒ ኣብ ቀረባ እዋን ዝተዘርግሐ ጽሑፍ ኣብ ውሽጢ ጋሽ ባርካ ብተግባር ብዛዕባ ማሕበራዊ ፍትሒ ሓያላት ኣስተንትኖታት ኣቕሪቡ እቲ ሓደ ምስ ትምህርቲ ዝተኣሳሰር ነይሩ ትምህርቲ ከም መሰረታዊ ሰብኣዊ መሰል ብዓለም ደረጃ ተፈላጥነት ዘለዎ ኮይኑ ንኻልኦት መሰላት ንምትግባር መተካእታ ዘይብሉ እዩ ካብዚ ሓሊፉ ድኽነትን ዘይምዕሩይነትን ንምንካይ ካብ ዝሕግዙ ሓያላት መሳርሒታት ሓደ ኮይኑ ንዘላቒ ማሕበራዊ ቁጠባዊ ዕብየትን ምዕባለን መሰረት ዝፈጥር እዩ ሕቡራት ሃገራት ከም ዝኽብል ይገልጽ ትምህርቲ ንብዙሓት ካልኦት ሽቶታት ዘላቒ ልምዓት ክዕውት ዝኽእል ቁልፊ እዩ ሰባት ፅሬት ዘለዎ ትምህርቲ ክረኽቡ ምዝኽእሉ ካብ ዑደት ድኹነት ክወፁ ይኽእሉ ስለዚ ትምህርቲ ዘይምዕሩይነት ንምንካይን ናብ ፆታዊ ማዕርነት ንምብፃሕን ይሕግዝ ይኹን እምበር ኣብ መላእ ዓለም ኣብ ውሽጢ ሃገራት ይኹን ኣብ መንጎ ሃገራት ሰፊሕ ዘይምዕሩይነትን ፍልልያትን ይቕጽላሎም ኣብ መላእ ዓለም ብኣማይት ሚልዮናት ዝቑጸሩ ህፃናት ካብ ትምህርቲ ወጻኢ ኮይኖም ኣብ ኩሉ ዕድመ ዝርከቡ ሚልዮናት ሰባት ድማ ማሃይምነት ይቕጽልሎም ማሕበራዊ በዳል ኣብ ስርዓታት ትምህርቲ ክሰፍሕ ከሎ ነቲ ዓብ ዓቕሚ ሓፈሻዊ ዓቕምን ሓፈሻዊ ጽቡቕ ህይወትን ህዝቢ ሓደ ህዝቢ ብቁር ጸጋ መንእሰያትን ደቁን ብዓብዩ ንምድኻም የገልግል ኣብ መወዳእታ ኩሉ ሕብረተሰብ ይጽሎ ብሓቂ ጉዳይ ህዝቢ ብፍላይ ድማ ህፃናት ክመሃሩ ምዘይክእሉ ማለት እዩ ኣብ ኤርትራ ትምህርቲ ከም ሓደ መሰረታዊ መሰል ኩሉ ዜጋ ዝግብኦ ተቆፂሩ ማእከላይ ዓንዲ ሕብረተሰብ ኮይኑ ይቕጽል ኣሎ ሃገራዊ ፖሊሲ ተሃገር ካብ መባእታ ክሳብ ደረጃ ላዕለዋይ ሓዊሱ ንኹሉ ብነጻ ፍትሓዊ ተበጻሕነት ትምህርቲ ክረክብ ዝድንግግ እዩ ኣብ ዝሓለፉ ዓመታት ወጻኢታት ንትምህርቲ ብማእከላይ ገምጋም ኣስታት 14 ሚእታዊት ካብ ሃገራዊ ባጀት ኮይኑ ኣሎ ንቕድሚት ክንስጉም እዚ ክሳብ 2025 ናብ ኣስታት 22 ሚእታዊት ምዕባይ መደብ ኣሎ ኣብ ዞባ ጋሽ ባርካ ምስ ትምህርቲ ዝተኣሳሰሩ ክልተ ፍሉያት ኣብነታት ማሕበራዊ ፍትሒ መደብ ትምህርትን ዓበይትን ምብጻሕን ከምኡን ፖሊሲ ቋንቋ ኣደንዮም ከምቲ ደራሲ ብዝርዝር ዝገለጾም ኣብቲ ዞባ ዘሎ መደብ ትምህርቲ ንዓበይቲ መጽሓፍን ምንባብን ምብጻሕን ብቐጻሊ እናሰፍሐ መጺኡ ዓብ ሚእታዊ ተሳተፍቲ ደቂ ኣንስትዮ እየን ንመጽሓፍን ምንባብን ኣስፋሕፊሑ ብታሪኽ ትምህርቲ ንኸይመሃሩ ዝተገለሉ ጉጅለታት ድማ ሰፊሕ ናይ ትምህርቲ ዕድላት ፈጢሩ እዩ ብመንጽር ፖሊሲ ቋንቋ ኣደ ከምቲ ደራሲ ዝገለጸቶ ኣብ ሳሆ 5 ኣብ ቢዳዊት 21 ኣብ ናራ 32 ኣብ ኩናማ 56 ብዓረብ 9 ኣብ ትግረ 129 ብቋንቋታት ትግርኛ ዝምህራ ክልተ መባእታ ኣብያተ ትምህርቲ ኣለዋ ልክዕ ከም መባእታ ኣብያተ ትምህርቲ ቅድመ ትምህርቲ እውን ብዘይካ ኣብ ሳሆን ቢዳዊትን ብኩሎም ቋንቋታት ብሄራት ኣገልግሎት ይህባ እዚ ፖሊሲ እዚ ርሑቕ ዝኸይድ ኣገዳስነቱ ዕሽሽ ክበሃል የብሉን ኤርትራ ብሃብታም ባህላዊ ብዙሕነት ዝተባረኸት ሃገር ኮይና ሕብራዊ ስርራዕ ብሄራዊ ቋንቋዊ ጉጅለታት ዝነብሩላ ሃገር እያ እዚ ዓቢ ብዙሕነት እዚ ማእከላይ ሃገራዊ መንነት ሃገር ኮይኑ ሓደ ካብቶም ዝዓበዩ ንብረታትን ጠንካራታትን ብዕምቀት ዘኽብርን እዩ ብሚኒስትሪ ትምህርቲ ዝተዳለወን ዝተተግበረን ፖሊሲ ቋንቋ ኣደ ሰብኣዊ መሰላት ንምሕላው
ብዙሕነት ባህልን ልምድን ንምዕቃብን ሰላም ምጽዋርን ንኻልኦት ብምኽባርን ንምዕባይ ወሳኒ መሳርሒ እዩ ብተወሳኺ እቲ ፖሊሲ ብፍላይ ድማ መጠን ምቁራጽ ትምህርቲ ብምንካይ ውጽኢት ትምህርቲ ስሉጥነትን መጽሓፍን ምንባብን ብምምሕያሽ ከምኡውን ናብ ዝለዓለ ተሳትፎ ስድራቤትን ማሕበረሰብን ብምምራሕ ተበጻሕነት ንምዕባይን ንኹሉ ዝሓቆፍን ጽሬት ዘለዎን ትምህርቲ ንምርግጋጽ ክሕግዝ እዩ ካልእ እቲ ጽሑፍ ብተምሳጥ ተቐሶ ሓያል ኣብነት ማሕበራዊ ፍትሒ ንዝተፈላለዩ ጠቓላዕቲ ህዝብታት ከም ስድራቤት ጽዋዓት ስንኩላን ምስ HIV ኤድስ ዝነብሩ ሰባት ከምኡውን ትሑት ኣታዊ ዘለዎም ስድራቤታት ዝወሃብ ብዙሕ ሸነኻዊ ደገፍ እዩ ኣብ መላእ ዓለም ካብ ዝርከቡ ምድላዋትን ኩነታትን ዝተረኽበ ዓቢ ኣካል ተሞክሮኣዊ ስራሕ እዞም ህዝብታት መብዛሕትኡ ግዜ ከመይ ገይሮም ንሽቕለት ኣልቦነት ድኹም ኣካላዊ ጥዕና ድኽነት ማሕበራዊ ምግላል ጸለመ ምግላል ወይ ኣድልዎ ምጉዳል ዕድላት ህይወት ከምኡውን ንዝተፈላለዩ ካልኦት ብድሆታት ወይ ጉዳያት ክሰግርዎ ይኽእሉ ይሕግዝ ይኹን እምበር ነዞም ኣብ ዞባ ጋሽ ባርካ ዝርከቡ ህዝብታት ዝዓለመ ስርርዕ መደባትን ኣገልግሎታትን ኣብ ማሕበራዊ ፍትሕን ኣብ ባህርያዊ ዋጋ ወይ ማዕርነት ኩሎም እምነትን ዝተሰረተ ክብርን ምሕያልን ንምስጋም ሓቓፍነት ንምድንፋዕ ከምኡውን ክቡር ህይወት ዕድላት ንምፍጣር ይሕግዝ ኣብ መወዳእታ ማሕበራዊ ፍትሒ ኣብ መላእ ዞባ ጋሽ ባርካ ኣብ ገጠር ወይ ብታሪኽ ውሑድ ኣገልግሎት ዝረኸቡ ከባቢታት ዝግበር ሓፈሻዊ ትኽበት እውን ይንጸባረቕ ኣብ ዝሓለፉ ዓመታት ዘተታት ልምዓታት ወይ ኣብ ምምዕባል ዝርከባ ሃገራት ብዓብዩ ኣብ ሃገራዊ ርእሰ ከተማታት ወይ ከተማታት ዘተኮረ ዝምባለ ዘለዎ ኮይኑ ገጠራትን ህዝብን ብተደጋጋሚ ትሑት ኣገልግሎት ዝወሃቦም ዕሽሽ ዝበሃሉን ትሑት ዋጋ ዝወሃቦም ነይሩ እቲ ዘሕዝን ግን ዘይነጻጸል ኣካል ሕብረተሰብና ግቡእ ሓገዝን ደገፍን ኣብ ሃገራዊ ቁጠባታት ርኡይ ኣበርክቶ ናይ ምግባር ዓቢ ዓቕሚ እኳ እንተሃለዎም ዳርጋ ተረሲዖምን ብመሰረቱ ድሕሪ ሓሳብን ኮይኖም ይቐጽሉ ኣለዎም ኤርትራ በቲ ንማሕበራዊ ፍትሒ ዘለዋ ተወፋይነት ተመሪሓ ነዞም ከባቢታትን ህዝብን ኣብ መላእ ዞባ ጋሽ ባርካ ርኡይን ብዙሕ ሸነኽ ዘለዎን ደገፍን ሓገዛትን ብምዝርጋሕ ዝተረፈ ሰብ የለን ኣብ መወዳእታ ድማ ዝያዳ ሰብ ሓቀኛ ዓቕሙ ክገንዘቡ ትሕግዝ ኣላ ማሕበር ቀይሕ መስቀል ኢትዮጵያ መኪና ኣብ ክልል ኣምሓራ ብዝርከቡ ዕጡቓት ከም ዝተወስደት ገሊጹ ማሕበር ቀይሕ መስቀል ኢትዮጵያ ንሰብኣዊ ስራሕ ዝውዕል ኣምቡላንስ ካብ ክልል ኣምሓራ ከተማ ፍኖተ ሰላም ኣብ ዝርከብ ቤት ጽሕፈቱ ብዕጡቓት ከም ዝተወስደ ኣፍሊጡ እቲ ማሕበር ትማል ምሸት 9 መስከረም 2016 ዓመተ ምህረት ግእዝ ኣብ ፌስቡክ ገጹ ኣብ ዘውፅኦ መግለጺ ብሶሉስ መስከረም 8 2016 ዓመተ ምህረት ግእዝ ናይ ጨንፈር ማሕበር ቀይሕ መስቀል ዞባ ምዕራብ ጎጃም ዝኾነት ኣምቡላንስ ብዘይተፈልጣ ዕጡቓት ሓይልታት ከም ዝተወስደት ኣመልኪቱ እታ ናይ ኣምቡላንስ መኪና ካብ ቀጽሪ ቤት ጽሕፈት ጨንፈር ከተማ ፍኖተ ሰላም ዝተወስደት ኮይና ብሓይሊ ዝተወስደት እያ ዝብል ወሲኹ ገሊጹ እቲ ማሕበር ነዚ ተግባር ብምኹናን እቲ ስጉምቲ ኣንጻርቲ ብኢትዮጵያ ዝተኸተመ ኣህጉራዊ ስምምዓት ምዃኑ ኣመልኪቱ እቲ ተግባር ካብ ዕላማ ማሕበር ወጻኢ ምዃኑ ብምርዳእ እቶም ነቲ ተግባር ዝፈጸሙ ወገናት ነታ ኣምቡላንስ ናብቲ ማሕበር ክመልሱን ነቲ ልሙድ ሰብኣዊ ኣገልግሎት ንሕብረተሰብ ክንህቦ ዝኽእለና ክገብሩልናን ንሓትት ኢሉ እቲ ማሕበር ወሲኹ ኣብ መላእ ኢትዮጵያ ኣብ ሰብኣዊ ኣገልግሎት ዝተዋፈሩ ናይ ማሕበር ሰራሕተኛታት ወለንተኛታትን ኣምቡላንሳትን ሓዊሱ ተሽከርከርቲ ብነጻ ክንቀሳቐሱን ክሰርሑን ክኽእሉ ኣለዎም ዕጡቓት ሓይልታት ካብ ከምዚ ዓይነት ተግባራት ክቁጠቡን ሕብረተሰብ ክኹንኖን ንሓትት ኢሉ ከምዚ ዝኣመሰለ ተግባራት ኮኒንዎም ቀይሕ መስቀል ስም ናይቲ ዕጡቕ ጉጅለ ኣይገለጸን መንግስቲ ይኹን እቶም ዕጡቓት ብዛዕባ እዚ ጉዳይ ዝኾነ ይኹን ነገር ኣይተዛረቡን ኣብቲ ዞባ ኣብ መንጎ ሓይልታት ምክልኻልን ዕጡቓት ፋኖን ዝካየድ ዘሎ ውግእ ከም ዝሃደአ እኳ ክግለጽ እንተጸንሐ ድሕሪ ሓድሽ ዓመት ግን እቲ ግጭት ከም ዝቕጸለ ገለ ሓበሬታታት ይቕልቀል ኣሎ ኣብ መንጎ ሓይልታት ጸጥታን ዕጡቓት ፋኖን ገንፂ ካብ ዝካየደለን ከባቢታት ምዕራብ ጎጃም ይጥቀስ ኣምቡላንስ ቀይሕ መስቀል ብሓይሊ ክወሰዳ እዚ ናይ መጀመርታ ኣይኮነን ኣብ ዝሓለፈ ዓመት መጋቢት ማሕበር ቀይሕ መስቀል ኢትዮጵያ ካብ ክልል ኦሮምያ ዞባ ቀለም ወለጋ ክልተ ኣምቡላንሳት ከም ዝተወስዳ ኣፍሊጡ ነይሩ ሓላፊ ሰብኣዊ ዲፕሎማስያዊ ኮሚኒኬሽን እቲ ማሕበር ዶክተር ሰሎሞን ዓሊ ኣብቲ እዋን ንቢቢሲ ኣብ ዝሃቦ መግለጺ ክልተ ኣምቡላንሳት ናይ ጨንፈር ቀለም ወለጋን እቲ ማሕበር ንሰብኣዊ ኣገልግሎት ዝጥቀመለንን ኣብ ስራሕ እንከለዋ ከም ተወስዳ ሓቢሩ እቲ በዓል ስልጣን ኣብ ዝተፈላለየ እዋን ብዘይተፈልጠ ሓይሊ ኣምቡላንስ ይስረቓን ይውሰዳን ከም ዘለዋ ብምጥቃስ ኣብ ሓደ ከባቢ ክልተ ኣምቡላንስ ከም ዝተቃጸላ ኣዘኻኺሩ ኣብቲ እዋን ኣብ ትግራይ ዝነበራ ላዕሊ 200 ኣምቡላንስ ኣበይ ከም ዘለዋ ከም ዘይፈልጡን ጠቒሶም ብኻልእ ገጽ ኣብ ትግራይ ኩናት ካብ ዝጅምር ድሕሪ 6 መዓልቲ ካብ ሕሞራ ናብ ዳንሻ ኣብ ዝነበረ መስመር 3 ኣምቡላንሳት ኣብቲ ከባቢ ዝንቀሳቐሱ ዕጡቓት ተኽሲ ከም ዝተኸፍተሎምን ተመሳሳሊ በዓል ስልጣን ንቢቢሲ ሓቢሩ ኣብዚ ፍጻመ ኣብ ልዕሊ ሰራሕተኛታት እቲ ማሕበር ዝኾነ መጉዳእቲ ከም ዘየለ ተገሊጹ ነይሩ ማሕበር ቀይሕ መስቀል ኢትዮጵያ 45,000 ዝስልጥኑ ወለንተኛታት ብድምር 200,000 ወለንተኛታት ልዕሊ 6 ሚልዮን ኣባላት ከዓ ኣለዎ እቲ በዓል ስልጣን ኣብቲ እዋን እቲ ማሕበር ልዕሊ 550 ኣምቡላንሳት ከም ዘለዎ ገሊጹ ነይሩ
أرمنياوين تقالست بحيل إيدهم هيبهم بريزيدنت أذربيجان قبل الحالتات على أرمينيا 24 ساعات تنحو التهدرام متقعت دحر مكيادو أب تحتي ناغورنو كاراباك زنبرو للاوت هاجرو 5 ملسة أوجيم إلهام أليف حالتات كاراباك إيدهم كهبو مستسمامعهم دحر ساعات نجيجنة سراوت هاجرون إيدهم أستات 220 شح على أرمينيا أب تأكل أذربيجان مخانو عالم لخوته فلات نزلوه دبواوي كاوكاسس ينبروم حجي أذربيجان نتستبتات النزوة أب تحت ملقوت تركتأتو تحلن سراوتا حالتات كاراباك تعدا بانديرا خلعلون زي حقاو سرعتهم كافرسون اللهم بمبال بسولوس أرش براز بلوس رحت كوسد كم زجمرة يذكر بزوم هزبي كاب كروبيت هاجر أرمينيا زخون الرقف سلازينا برامجن دحرنات شعت أوارح تنكر عتوها إدم كبو تجديد مالهم سبسلطان أرمينيا بشوعات سيفيلات زركبهم بوحدو سلسان كلتن سبات كم زموتون كالوت كلتم يتدم خمس قصلون حبيرم يخون بر مسرت حدا أرمينيا بعد سلطان سبع أو مسلات بوحدو كلتم يتي سبات مويتهم لعلي 4 يتدم قصيلهم BBC نزوم هازات بنات أكل كرجاجت أي كالن تمال ربع مشت سبسلطان أرمينيا أذربيجان أبدأ كلتين هاجرات قبل السراويتا تخص 5 خفتات كستم كونت نبرو أذربيجان جنة تخصيبو نبؤون نتيجاتهم أقدموا بأشحاد زوجر سلفنياتات قدما مينستر نيكول باشينيان نتقلوا لابزر آيات تعالى كابسلطان خورد نمحتات نابقرناتات رأس ختم أرمينيا يرفان وتيمنيرم سراويت أذربيجان تمالي بأقوطات هاجر تشعت نايمشت كلتيوم وجنات من قد عقاب سلام روسيا ملو بملو تتابعوتات دو قبل كمسة سماع قدم مقلاتهم لعل 9 بوتاتات كاب على أرمينيا 5 حزو قليتهم مسرت تبقى أذربيجان عقاب سلام روسيان تزرزروا على مقلات 9 بوتات حالتات كاراباك ملو بملو كبتاتنون عدكم كفتحون كالسماع لهم منقستي أبو زغن وتهدراه الله 5 بلوكان تقلتهم حالتات أرمينيا كاب تخبابك سحبو قدن كبليوم بيت صفت بريزيدنت أذربيجان لومين سبمزي تهجر مسوكلت أرمينيا كاراباك أب كتما يفلاك بمرخب أب قدات داق موهودات كالزرار بمخانم قليتهم بريزيدنت عليف أذربيجان أوين انتر فوتي قبلنيا جونتا أنصار تهزب زخونة نقاري بالله من إلوم يفلاك كابتاب أرميناوين تبناكرت تباهي لأتفلت زبايت رئيس ختما كاراباك كان كندي نسمين أستات 100 كيلومتر رحقات ركب حبرت سوفيت كاب تفرس ندحر أرمينيان غوربيتان قبل علتي أبدبا معرب أذربيجان زركب أخرانن زوبا ناغورنو كاراباك كلتا وقاتا كايدن اتاب كلتا شان إسران نشدش سومون زغات سلام وتحيالو أشحات زبات موزس عبن كنات بتركي تدقف أذربيجان نخبابتات تعاليت أرمينيا زنبارو المريد داق ما كتحس آخي إلوانيرو نزحالفوت شعت أورحكا أذربيجان نتخب أرمينيا ناب كاراباك زأتوب كوريدر لاتشن انكم من قد أصنع عطياتهم أبت خباب زنبرو على أرمينيا دما حصرت مدبي مدهانيتنا وتزريتن كقاطمهم من كله أرمينيا كتحجز أي كالة تنصنحها أبز حلفهم معلتات قال حجز كحلف كانت تفقد أرمينيا وين كاراباك بيت عطوا تداخلهم سلت صنحوا تحدش متقعت أذربيجان كمكتي كالون قال قدام ودقف كرخبون تسفاين برمن أستات كل تشح عقاب سلام روسيا نتي أب كل تشحن إسرائيل تخيل تخسر دوم مبال ككتاتلو مدبنيرو أرمينيا أكلوا تدرو خدان CSTO روسيا كانت خنت دحرتي أبي كرين استولى كنات جن تقداسنتا خمزنكي يفلت قدما مينستر أرمينيا هاجرون كاراباك كما أكل أذربيجان أفلت اختبادلوتيا إلو نيرو مباركس زخبركم تخاتلتنا نايز ساعات زي زينا مساندونا بزي فتصم حدش زيناتات مكتتال سبسكرايب شير لايك كومنت مقباراي ترسعيكم سلام